ኣፕዴት 4 ሙሉጌታ ወልደገርግሽ ነምበር 2፣ ግደፉ በራኺ ነምበር 3፣ ዛህራ ዓሊ ነምበር 4። ካብ ሓመድ ናብ ሓመድ እዩ። ዮስያስ ማይ። ካብ ሓመድ ይደሊ ወይ ይኽተር ወይ ይኽተር ይዓርግ ምድሪ ክኸድ ናብ መዕረፊ ጽቡቕ ታሪኩ እዩ። ኣድሓነት ኣብርሃም፣ ንኺድ ንኺድ። ውሑድ ዕድመና ነበርቲ መስልና ኣብ ካረን ምስ ኮና ኣብ ካረን ስልጣና። መብራት ሃይለ። ኣብ መሬት ከለና ብስጋ ንዕዘብ ዋጋ ናይ ሓጢኣትና ጌጋ ቀሪሽና። ማንተል ኣርኣያ፣ ኣብሪሽ ተኽለ፣ ኣብ ዓለም ቢሎይ። ቀባሮ ይበዝሑ ሬሳ ምስ ዘፈነ ህይወት ሲሙትና ናይ ኣምላኽ ፍርድና ካብ ኣዳም ጀሚሩ ብሞት ዕረፍትና። ሰብ ምዃነ፣ ሰብ ምዃነ፣ ኣብ ዓለም ክነብር ምኽኣሉ ምጣኔ፣ ሓጢኣት ካባና ነልግሶ ናብ እኔ፣ ጌጋ እውን ካባና ናይ መሬት ፈጣሪ። ዋርሳይ ዝሓየለ ወለዶ። ሰላም ዘለኹም ተጠቂታት ዘለኹም። ሕያዎት ስድራና ምስ ኩሎም ንሳሌ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ሰላም ደጊመ ደጋጊመ፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ሒዛትኩም መጺኣ ዘላ መደብና ናይ ሎሚ ምሸት ኣርእስትና ኣብ ስደት ዘለና ኤርትራውያን ውልቃዊ ሽግራትና ንፈትሓሉ ካብዛ ሎሚ ኣብዚ መደብና ዝኾነ ኤርትራዊ ሽግር ኣለኒ ዝብል ክንተሓባበር ምዃንና፣ ክንተሓባበር ኢና። ሓደ ኣገዳሲ ዝበልናዮ መደብ ምስ ኩሎም ብጾትና መሳርሕትና ሓቢርና ዘውጻናዮ ወይ ክነውጽኦ መዲብና ዘለና ሓደ ኣጀንዳ ወይ ከዓ ሓደ ፕሮግራም ኤሪትራውያን ደቂ ሓንቲ ስድራ ኢና ንብል ሓደ ፕሮግራም ክንከፍት ኢና። እዚ ኩሉ ግዜ ቅድሚ እዚ ምኽፋት ምናልባት ኩሉ ግዜ ክንገብሮ ዝግባኣና ዝኾነ ሰብ ኤሪትራዊ ብገንዘብ ዝመስሎ ወይ ብገንዘብ ዝትካእ ህይወት የለን። ብገንዘብ ዝነብር ህይወት የለን። ብገንዘብ ዝድሕን እንተዝኾኑ ኩሎም እዞም ሚልዮነር ሃብታማት ካብ ሕማም ምድሓኑ፣ ካብ ሞት እውን ምድሓኑ፣ ምስ ሞቱ እውን ኣይምስተቐብሩን። እሱ ጥራሕ ዘይኮነ ግን ንሕና ከም ሰባት ተሰዲድና ኣደ ኣብ ዘይብሉ፣ ኣቦ ኣብ ዘይብሉ፣ ሓብቲ ኣብ ዘይብሉ፣ ሓትነ ኣብ ዘይብሉ፣ ኣሞን ካልኦት ስድራ ቤታትን ኣብ ዘይብሉ ተሰዲድና ኣብ ስደት ኤሪትራዊ ከምቲ ቀደም ንፈልጦ ኣዝዩ ለዋህ ፈቃር፣ ኣዝዩ ተሓባባሪ፣ ኣዝዩ ሓቋፊ፣ ስራሕ ስጋዕ ዝረኽቡ፣ ትምህርቲ ስጋዕ ዝመሃሩ፣ ኣብ ስድራ ቤታት ወይ ከኣ ኣብ ዝኾነ ይኹን ኤሪትራዊ ስድራ ተዓቒቡ ዝነብር፣ ገለ ካብቲ ኣብ ሱዳን ዝነበረ ማሕበራዊ ህይወት ክንመጽእ ከለና ዘዕለሎ ኢና፣ ወይ እውን ዝጸንሓና ሓደ መሰረታዊ ናይ ስደት ፍቕሪ ምዃኑ ኢና ፈሊጥና ማለት እዩ። ሕጂ ኣብዚ መደብና ምናልባት ንምንታይ ኢና ነዚ መደብ እዚ ክነውፅኦ ኢልና፣ ዋላ ቅድሚ ሕጂ እውን እኳ ተተዛረብና፣ ግን ከም ሕጂ ግን ዝኾነ ተደጋጋሚ ሓደ ምናልባት ወፂኡ ኣሎ ከም መበገሲ ክኾነና ኣቤል ዝበሃል ሓደ ኤርትራዊ ተፈሊና ኣሎ። ኣቤል ሞይቱ ሪፕ ወይ ከዓ መንግስተ ሰማይ የዋርስካ፣ ኣምላኽ ይቐበልካ፣ ሞይቱ ገንዘብ ነዋፅእ፣ እዚ ናይ ኤርትራዊ ባህልና እዩ። ቅድሚ እዚ ምግባር ግን መድሕን ወይ ከዓ ካብዚ ምክልኻል ግን ኣሎ ዶ ንዝብል ሓሳብ ምስ ብዙሓት መሳርሕትና፣ ዓበይቲ፣ ንኣሽቱ፣ ለባማት ተማኺርና፣ እዚ ጉዳይ እዚ ብቐሊል ዝረአ ስለ ዘይኮነ፣ ንሕና ኤርትራውያን ደቂ ሓንቲ ስድራ ስለ ዝኾንና፣ ሰሙናዊ እንተ ሓደ ክልተ ፕሮግራም ኣብዚ መደብና ከም ፕሮግራም ክነቕርቦ ኢና። እዚ ጥራሕ ዘይኮነ ግን ከም ግሩፕ ዝኾነ ሽግር ተለዎ ስሙ ብዘየገድስ፣ ጾትኡ ብዘየገድስ፣ እቲ እሱ ዘለዎ ሽግር ከይሓበአ ሽግር እዚ ኣሎ እሞ እንታይ ትተሓባበሩኒ ንዝብል ከም ሓሳብ ከቕርብ፣ ንሕና እውን ብዘለና ፍልጠታዊ ዕጥቂ፣ ልባዊ ዕጥቂ፣ ጓል ይኹን ወዲ ክንፍታሕ ይኽእል እዩ ዝበልናዮ፣ ኣብ ርሑቕ እንተለና ብቴሌፎን ደዊልና ነቲ ዘሎ ኣገዳሲ ዝበልናዮ ምኽርታት እናመኸርና ወይ ብጽሕፈት እናጸሓፍና፣ ካብ ሎሚ ዝኾነ ሽግር ውልቃዊ ህይወቱ፣ እዚ ሽግር እዚስ ንዓይ ምፍታሕ ኣብዩኒ፣ እዚ ሽግር እዚስ ናብ ህይወት ንምጥፋእ ገጹ የምርሓለይ ኣሎ፣ ኣነስ ከምዚ ኢለ ድቃስ እስእን ኣለኹ ዝብል ዝኾነ ሰብ ካብ ሎሚ ኣብ ናተይ መሰጅ ክድውል፣ እንተዘይደወለ ኸዓ መሰጅ ጽሒፉ ክገድፍ ካብ ሎሚ ንንዮ ኣነ ብናተይ ክሳብ እቲ ግሩፕ ንኸፍቶ ማለት እዩ። ጀሚርና ኣለና ኦረዲ፣ ግን ክሳብ እቲ ነቲ ግሩፕ ሰብ ዝፈልጦ ሓደ እዚ ናይ ስድራ ቤት መድሕን ክኸውን እዩ ዝበልናዮ ወይ ኢንሹራንስ ክኸውን እዩ ዝበልናዮ ሓደ ብልሂ ዝኾነ ወይ ከዓ ሓደ ኣገዳሲ ዝኾነ ሓሳብ ኢልና ኣቕሪብና ኣለና። ምናልባት ንምንታይ ኢና ከምኡ ኢልና ኣለና? ሕጂ ስደት ንቡር እዩ። ዘይንቡር መፂኡ ዘሎ ግን እቲ ስደት ከመይ ከም ዝጸንሓና ዘይምፍላጥ፣ ምስ መጸና ነቲ ሽግር ከኣ፣ ነቲ ሽግር ከመይ ጌርካ ምፍታሕ፣ እታ እንኮ ምርጫ እንታይ እያ? ህይወትካ ምጥፋእ ዝብል መብዛሕትኡ ውሳነታት ኣብዞም መንእሰያትና ዝረአ ዘሎ እዩ። መንእሰያትና ዝኾነ ይኹን ኤርትራዊ ኣይኮነን ዶ ህይወት ትንፋስ ሓንቲ ጥብጥብ ዝብል ደም ኤርትራዊ ክንከስር ግን የብልናን። ንሕና ኣብ ርእሲ ላታ ዝተወሰኸታ ኣብ ርእሲ ዋሕድና ሰብ ክንከስር ኣይንደልን ኢና። ዝኾነ ኤርትራዊ እውን ኣየፍቅድን። ብኸንቱ ህይወት ዝጠፍእ ኣብ እዚ ስደት ንሪኦ ዘለና ግን ብሰንክና እዩ። እንታይ ተሰንክና ኸዓ? ንሕና ስደት መምፂና ኣይፈለጥናዮን። ስደት መምፂና ስለ ዘይፈለጥና መጋበርያ ናይ ፖለቲካውያን ሰባት ኮይንና። ፖለቲካ ንዝፈልጦ ናብርኡ ኣየግድፍ፣ ስርሑ ኣየግድፍ፣ ትምህርቱ ኣየግድፍ፣ እኳ ደኣ መመሊስካ ትመሃረሉ ዝለዓለ ፖለቲካ ንኽድልብ ንዝፈልጦ እዩ። ኣብዚ ግን ንሕና ምናልባት እዚኦም ንብሎም ዘለና መጋበርያ ናይ ፖለቲካ ዝጥቀምሎም ዘለዉ ሰባት ኣይ ካብ ስራሕ፣ ኣደዳ ናይ ኣልኮል፣ ናይ ዝተፈላለዩ ወልፍታት ኮይኖም መንእሰያትና ጓል ይኹን ወዲ ብጭንቀት ዘሕልፍዎ ዘለዉ እዚ ኢልና ክንቆፅሮ ኣይንኽእልን። ምናልባት ንኣቤል ንሎምን ሎሚ ኣቤል ጥራይ ግን ኣይኮነን፣ ቅድሚ ሕጂ እውን ተዛሪበሉ ነይሩ። ሰለስተ ኣርባዕተ ሬሳ መዓልቲ እንድሕር ናብ ሓንቲ ሃገር ዝኣቱ እሞ እዚ ከዓ ብኩሉ ብምንታይ እንድሕር ኮይኑ ቀቲልዋ፣ ቀቲላቶ፣ ተሓሪዱ፣ ተሓሪዳ፣ ፀዲፋ፣ ኣብ ባሕሪ ሞይታ ፀኒሓ፣ ተሓኒቓ፣ ዝበዝሕ እዚ እዩ ዝመፅእ ዘሎ። ሰብ ርግፅ እዩ ናብርኡ ከመዓራሪ፣ ናብርኡ ከመሓይሽ፣ ሳህራ ባሕሪ ሰጊርና ኢና መፂና ኩላህና ኤርትራውያን። ሕጂ ኣብዚ ምስ መፃና ግን ዘየዴኻ ኣደይ ትኾነካን እያ። ብርግፅ እዩ ዘይባህልኻ ባህልኻ ኣይኮነካን እዩ። ዘይሕብረተሰብካ ካ ሕብረተሰብ ኣይኮነካን እዩ። ኣብቲ ዝዓበናሉ ሕብረተሰብ እሞይ ኣደይ እንዳልካ ምስ ሓወኻ፣ ምስ ሓወቦኻ፣ ምስ ጎረቤትካ ተዓበኻሉ፣ ኣብዚ ግን ገዛ ተዓፂኻሉ ትነብር። ገዛ ተዓፂኻ እውን ኣይንፍልጠት፣ ኣይንትምህርቲ፣ ኣይንስራሕ፣ ኣይንብልፅግና ኣደዳ መቋመሪ ናይ ፖለቲካ ሰባት ኮይንና ስጋብ ሕጂ ስረና ምሉቕና ዛንዛ ንብል ሰባት ኣለና። እዚ ንምንታይ እዩ ከምኡ ኮይኑ? እዚ ንሕና ፈሊጥናዮ ዘለና ፖለቲካ ኣየፃልእን እዩ። ፖለቲካ ኣየቃትልን እዩ። ፖለቲካ ኣይፈላልን እዩ። ኣብ ሓሳብ እዩ ዝፈሊ እምበር ኣብ ስጋ ኣይፈላልን እዩ። ኣብ ማሕበራዊ ህይወት ኮሚኒቲ ኣይፈላልን እዩ ፖለቲካ። ዝፈላለዩ ነይሮም እንተዝኾኑ ኣብቲ ነፍሲ ወከፍ እንድሕር ነቕልብ ኮይና ኣብቲ ዘለውካዮ ዓዲ ክልተ ፖለቲካውያን ሓይልታት ኣለዉ፣ የማን ፀጋም ዝበሃሉ። ዝኾኑ እዚኣቶም ግን የማን ፀጋም ዝብል እቲ ውድባት ደኣ እዩ ዝፈላለ እምበር፣ እቲ ሓሳባት ደኣ ዝፈላለ እምበር፣ እቲ ህዝቢ ግን ሓደ ኣካል እዩ። እታ ኣደ ብትላ ኣብቲ ውድብ እቲ፣ እቲ ሰብኣይ ከዓ ኣብቲ ሓደ ውድብ ኣሎ። ግን ሰብኣይ ሰብ ሓዳር እዮም። እቲ ሓዉ ብትሎ፣ እቲ ሓፍቲ ከዓ ብትላ። ኣይባእስን እዮም ግን። ኣነስ ናይ ኩስቶ ኣይድግፎን እየ ነዚ ሓሳብ እዚ፣ ናይ ጉድስቶ ኣይቃተሉ፣ ኣይዛረቡ፣ ኣይባእሱ። ናትና ግን እቲ መጋበርያ ናይ ፖለቲካውያን ሓይልታት ምዃን ሓደ ካብቲ ኣብ ልዕሌና ዝኣወጅዎ እዚ መስርሕ እዚ እዩ። እዚ መስርሕ እዚ ከዓ እንታይ እዩ? ተማሂርና ነብስና ከይንኸውን፣ ተማሂርና ንስድራና ከይንኣሊ፣ ተማሂርና ንሃገር ከይንኸውን፣ ሰሪሕና ከይንምዕብል፣ ከይንምርዖ ከይንድርዖ፣ እዚ ኩሉ እዚ እንታይ እዩ? ንገዛ ርእሱ ጭንቀት እዩ። እዚ ጭንቀት እዚ ከዓ ኩሉ ማሕበራዊ ህይወት ኣብ ፍቕሪ ዘጋጠመ ክኸውን ይኽእል እዩ። ኣብ ማሕበራዊ ህይወት ጭንቀት ዘጋጠመ ክኸውን ይኽእል እዩ። ኣብ ናይ ፋይናንስ ፀገም ዘጋጠመ ክኸውን ይኽእል እዩ። ነዚ ንምፍታሕ ግን በዚኣ ዝብለኩም ዘለኹ መደብ ሓደ ፕሮግራም ኣብ ሰሙን ሓደ ግዜ ኮይኑ፣ ካልኣይ ከዓ ኩሉ ግዜ ኣገዳሲ ዝበልናዮ ሓደ ግሩፕ ኤሪትራውያን ደቂ ሓደ ስድራ ኢና ዝብል። እዚ ተቃዋሚ እየ፣ እዚ ደጋፊ እየ፣ እዚ ገለ ዝበሃል ነገር ኣብዚ ካብ ሓንጎሉ ከውፅእ ኣለዎ። ንሕና ኤሪትራውያን እንድሕር ኮይንና ነዚ ኣጋጢሙና ዘሎ ሽግር ከመይ ጌርና ኢና ክንወፅኦ? ሽግር ንምፍትሑ ብሓሳብ እዩ ዝፍታሕ። ሽግር ብሓሳብ እዩ ዝመፅእ። ሓንጎልና ካብዚኣ ንላዕሊ እንድሕር ተጨኒቓ፣ ኣብ ምሕናቕ ትኸይድ፣ ኣብ ባቡር ዝኣቱ፣ ኣብ ቀላይ ዝጥሕል ሓሳብ እዩ። ነቲ ዝመፀካ ብሓሳብ ስለ ዘይመከትካዮ። ንሕና ኸዓ ልክዕ በዚ ወሪዱ ዘሎ ምስ መማኽርትና፣ ምስ መሳርሕትና ተረዳዲእና፣ ምስ ዓበይቲ፣ ምስ ምሁራት እዚ ጉዳይ እዚ መፍትሒ ክግበረሉ ኣለዎ። ንሕና ኩሉ ገዲፍና እዚ ዝግበር ዘሎ ንሕና እንታይ ክንገብር ኣለና? ሽግርና፣ ውልቃዊ ሽግርና ንፈትሓሉ ኢሂን ምሂን ንበሃሉ። ኣነ ንኣብነት ናይ ናብራ ፀገም ክህልወኒ ይኽእል እዩ፣ ጭንቀት ምፅዋር ክኽእሎ። ከመይ ገይረ ናብራ ኣነ ከመዓራሪ እኽእል? ኣነ ንበይነይ ክነብር ክኸውን ይኽእል እየ። ከመይ ገይረ ንዓይ ትመስል ክረክብ እኽእል? እዚ እውን ሓሳብ ስለ ዝኾነ፣ እዚ ሓሳብ እዚ ካብዚ መደብና መደብ ደቂ ሓደ ልቢ ካብ ሓደ ግሩፕ ኣበጊስና ነዚ ጉዳይ እዚ ክንፈትሕ ኸዓ ለይትን ቀትርን ክንዓየሉ ኢና። ካብዚ ዝዓቢ ፕሮግራም ስለ ዘየለ ኸዓ ካብ ሎሚ ኣነ ሄኖክ ከም መራሒ መደብ እዚ ስርሐይ ኢልና ሒዝናዮ ኣለና። ኣባና ብምድዋል፣ ኣባና ብምጽሓፍ ከኣ ዘጋጠመ ሽግር ንኽንፈትሕ ከኣ ድሉዋት ኣለና። ካልእ እዚ ናይ ሎሚ ምሸት ኣርእስቲ ኣውጺናዮ ዘለና፣ እዚ ከም ሓሳብ እየ ዝብለኩም ዘለኹ። እንታይ እዩ እቲ ጠንቅታት ናብዚ ገለጹ ዘሎ? ሎሚ ምሸት ክነምስየሉ ዘለና። ሓንቲ ካብአን መጋበሪ ፖለቲካ። መጋበሪ ፖለቲካ ማለት እንታይ ማለት እዩ? ፖለቲካ ንገዛ ርእሱ እንታይ ማለት እዩ? ፖለቲካ ከም ዝብለኩም ዘለኹ ኣምር ፖለቲካ ዝፈልጥ ሰብ እንድሕር ኣሎ ወይ ብፖለቲካል ሳይንስ ዝተመረቐ ሰብ እንድሕር ኣሎ፣ ሓደ እንታይ እዩ? ኩሉ ፍቕሪ ዝመልአ ህይወት እዩ። ንሕና መጋበሪ ፖለቲካ ክንከውን እንድሕር ኮይንና ግን ከይተምሃርና ኣይኮናን፣ ስድራና ከይኣለና ኣይኮናን፣ ሞያ ከይዓጠቕና ኣይኮናን ኣብ ፖለቲካ ዓለም ክንኣቱ። ናጻ ትራንስፖርት ቡኻ፣ ናብ ሓደ ኣኼባ ክትከይድ ከለኻ ኣየር ትኬት ቆሪጾም ቡኻ፣ ካብ ሓደ ክትከይድ ከለኻ ናይ ባቡር ቆሪጾም ቡኻ፣ ናይ ቡስ ቆሪጾም ቡኻ፣ መካይን ናቶም ኣዳልዮም ባዕሎም ወስዱኻ። ናበይ ኢኻ ትኸይድ ዘለኻ? እዚ ሕጂ እቲ ውልቀ ሰባት ይኹኑ ወይ ብባዕዲ ዝተመልኩ፣ ብማዕዲ ዝተገዝኡ ሰባት ነቲ ኣፍራይ ዜጋ ዝበሃል መንእሰይ፣ ነቲ ኣፍራይ ዜጋ ዝበሃል ስድራ ቤት ከምዚ እንዳገበረ እንታይ ይብል? ሓደ ዓቢ ቫይረስ የጥፍአሉ ማለት እዩ። ጸላኢ እንታይ ትደሊ እንተኢልካዮ፣ ቀዳመይቲ ዝደልያ ኣሕዋት ክባታተኑ እዩ። ኣህዛብ ክባልዑ ነንሕድሕድ እዮም እዩ ዝብል። ጸላኢ እዚ እዩ ዝምነ። ኣህዛብ ነንሕድሕድ እዮም እንድሕር ተባሊዖም፣ ኣብ መንጎኦም ዘሎ ሓዊ ድዮም ከጥፍኡሲ ዋላ ንጸላኢ ዝመጽእ ዘሎ ሓዊ እዮም ከጥፍኡ? ኩሉ ሓዊ እዩ። በዚ ኣሎ ሓዊ፣ በዚ ኸኣ ኣሎ ሓዊ፣ ብቕድሜኻ ኸኣ ሓዊ ኣሎ። ስለዚ እንታይ እዩ? እዚ ጸላኢ ዝጥቀመሉ ሜላታት ገረብ ብሓኽላ ዝበሃል ኣሎ። መጋበሪ ፖለቲካ ምዃን ከኣ እዚ ጠንቂ መጺኡ ዘሎ ንሪኦ ዘለና እዩ። ጓል ይኹን ወዲ ናይ ፖለቲካ ኮይኑ ኣብ ዓሌት፣ ኣብ ኣውራጃ፣ ኣብ ዘይጠቅም ስቕ ኢልካ ንሕንሕ ዘይከውን፣ ኣባና ከዋጽኣና ዘይክእል፣ ንእሽተይ ዕድመ ክንሱ ኣብ ዘይተጠቅም ስቕ ኢልካ ክመሃረሉ ዝግብኦ፣ ክሰርሕ። እዚ ኣብ ፖለቲካ እንድሕር ኣቲኻ ማለት ግን ተጻሊእኻ ማለት ኣይኮነን። ወላ ንሕና ምናልባት ሕጂ ናይ ኣፈላላይ ንሕና ሕሉፋት ሃገራውያን ክንመስል ንኽእል ኢና። ሃገራውያን፣ ሃገራዊ ናተይ መርገጺ እዚ። እቲ ዳውን ዳውን ዝብል ኣቦን ኣደን ዝኸፈለና እዩ። ኣብዚ መርገጺኹም ክትፈልጡ ዘለኩም ሃገራዊ ቻይናዊ ንገዝእ ነቲ ዝተጋገየ መስርሕ ኣሪምና ኢና ንሕና ኣብቲ መንገዲ ንኸይድ። ሕጂ ግን ኣብ ፖለቲካ ኣይኮንኩን ዝኣቱ ዘለኹ ኣነ። ካብ ፖለቲካ እስኪ ሓፍ ኢልና ንውጻእ። ሓፍ እሞ ንበልካ ኩላህና ካብ ፖለቲካ ንውጻእ ከም ኤርትራውያን፣ ከም ሓንቲ ስድራ፣ ከም ሓደ ፋሚሊ እሞ ንውጻእ ካብቲ ፖለቲካ። እንታይ ደጋጥመና ዘሎ? ፖለቲካ እንታይ? ንዓይን ንዓኹምን ፖለቲካ ኣይጠቕመናን ሕጂ። ፖለቲካ ንግደፎ። ነቲ ተፈጢሩ ዘሎ ኣሕዋት ክፋቐርሉ ዝግባእ፣ ብገንዘብ ክርከብ ዘይክእል፣ ክግዛእ ዘይክእል፣ እቲ ኣሞይ ትብሎ ዝነበርካ ኣብ ጎረቤትካ ዘላ ዕብይ ዝበለት ኣሞኻ ኢኻ ትብሎ። እታ ኣሞ ትብሎ ምስ ኣቦኻ ምቅርራብ ዘለዋ እዩ። እታ ሓትነይ ትብላ ምስ ኣዴኻ ምቅርራብ ዘለዋ እዩ። መሓዛ ኣዴኻ ተኾይና ሓትነይ ኢኻ ትብላ። ሓፍተይ እንድያ ትብል ሕጂ። መሓዛይ ኣይትብላን፣ ሓፍተይ እያ። ሓትነይ ከኣ ትብላ። ወይ ሓወይ ትብላ፣ ሓብተይ ትብላ። ኣብዚ እስኪ ንእቱ። ኣብዚ እንድሕር ኣቲና ዝመጸ ይምጻእ ካብቲ ፍቕሪ ንዓና ክኣልየና ዝኽእል። እንድሕር ሓደ በቕሊ ጀርዲን እንድሕር ኣሲርካዮ ስቕ ኢሉ እዩ ዝበልዕ ኣብኡ። እንታይ ኢሉ ክወጽእ? እንታይ ውርደለይ ክብሎ? ማይ ኣብኡ ኣሎ፣ ዝበልዕ ዝሰቲ ኣሎ። ሓደ ብዕራይ እንድሕር ኣብኡ ኣሲርካ ኣብ ጀርዲን ኣሎ፣ ሕራይ። ኣብ ፍቕሪ እሞ ንተኣሰር ንሕና። ኣብ ፍቕሪ እንድሕር ተኣሲርና ካብ ፍቕሪ ዝፈትሓና የለን። ካብቲ ጽቡቕ ዝኾነ ደውጻና ኸኣ የለን። ንሕና ክንብል ከለና እኮ ንሕና ደብል ፍቕሪ ኣለና። ንሕና ደብል ባህሊ ኣለና። ንሕና ዝመጻናሉ ሃገር፣ ሃገር ኤርትራ በሃል ኣብዚ መሰይካ ትሓድረሉ። ጋሻ ኾንካ እንድሕር ከይድካ ጤል ተሓሪድልካ ሓድር፣ በጊዕ ተሓሪድልካ ሓድር፣ ላም ተሓሪዳትልካ ትሓድር። ከም ጋሻ መን ኢኻ ብዘይገድስ ጥራይ ጋሻ ኹን። ከም ናይ ኣቦና ኣብርሃም ዝብል ኣብ ቅዱሳን መጽሓፍቲ ተቐበልቲ ጋሻ እዮም ኣቦታት። ዋላ ኣብቲ ጽሑፋትና እውን ከምኡ እዩ፣ ተቐበል ጋሻ። ቀዳማይ ዝመጸካ ጋሻ ከም ረቢ ረኣዮ፣ ከም ኣምላኽ ረኣዮ፣ ከም ፈጣሪ ረኣዮ። ከምኡ እዩ። ነዚ ወሪዱ ዘሎ ግን ንሕና ካብቲ መጋበርያ ናይ ፖለቲካ ወጺእና ኣብቲ ሓቂ ዝኾነ ማሕበራዊ ህይወትና ወይ ሽግርና ንፈትሓሉ እስኪ ንእቶ። እሂን ምሂን እስኪ ንበሃል። እቲ ዘለና ሽግር እስኪ ንዘራረበሉ። ኣነ ንኣብነት ካልኣይቲ ደይብለ ይኸውን ይኽእል። ምስ ፖለቲካ ከተኣሳስሮ ኣይኮንኩን። እዚ ማሕበራዊ ህይወተይ እዩ። ምስ መን ግን ክፈትሖ ኣለኒ? ምስዞም ኣብዚ ዘለዉ ብጾተይ። እዚኦም ከ ኩሎም መን እዮም? ኩሎም ስድራ እዮም። ስድራ እዮም። ኣብዚ ጎነይ ደላ፣ ኣብዚ ጎነይ ደሎ፣ ኣብቲ ቅድመይ ደሎ ስድራ እዮም። ምስኦም ኮይነ እየ ክረክብ። ኣደይ ረኽባኒ ኦረዲ። ክንድደይ ትኸውን ተላ፣ ማማ ትርፋይ ንበላ፣ ማማ ዛህራ ዓሊ ንበላ፣ ማማ ኣድሓነት ንበለን፣ እዚአን ኩለን ኣብዚ እንድሕር ኣለን ማማ ክብል ኣለን። ምኽንያቱ ኣደይ ረኽባን እየን፣ ኣደይ እያ ግን እሳ። እቲ ኣደይ ትመኽረኒ ዝነበረት ምኽሪ ክትመኽረኒ ትኽእል እያ። ኣደ፣ ኣነ ደኣ ከምዚ እንዲ ደጋጥመኒ ደሎ፣ ወርሒ ወርሒ ገንዘብ ሰ ደይኣኽለኒ ኣሎ። ወደይ፣ እንድሕር ኣብ ደገ ትበልዓሉ ኾንካ፣ ወደይ፣ እንድሕር ኣብ ደገ ትሰትየሉ ኾንካ ደኣ ኣበይ ይኣክል? ደይኣካ ዊንና ኢና ንገብሮ እሞ፣ እዛ ወደይ በረኽቲ ንዓ እሞ፣ ኣምጻያ እሞ እቶም ደሞዝካ፣ ከባቢኻ ኾን ከለዎ፣ ኣነ እየ ክሕዘልካ እየ። እዚ ናይ ተምሃሮ ከለና ዝዝከር እዩ። ኣነ ክሕዘልካ እየ እቲ ገንዘብ። ትወስድ ከለኻ ብስነ ስርዓት ትወስድ። ቅድም ምሳይ ወርሒ ወርሒ ገዚእ ኣስቤዛ ምሳይ ትገዝእ። ገዚእኻ ከዓ እተን ኣስቤዛ ትሕዘን። ኣብ ገዛ ሰሪሕኻ ትበልዕ። እታ ለዋህ ኣደ ከምኡ ኢላ እያ ትመክር። ንዝእነት ገንዘብ ከመይ ጌርካ ከም ተመሓድሮ እምበር ከመይ ገይሩ ከም ድመጽእ ኣየገድሰካን እዩ። እንድሕር ኣመሓዲርካ ትኽእል ኮንካ እሱ እዩ እቲ ሃብቲ። ማጻእ ገንዘብ ዘይኮነ ኣተሓዛ ገንዘብ። ሰኑይ ተዋሂብካዮ ሰሉስ እንድሕር ወዲእኻ ይሕንቕ እዩ። 300 ደሞዝካ ኣብ ሓደ እንዳ ባር ተኸድካ ሓንቲ ጣውላ 300 ተወዲኣ ኣላ። እዚ ሕጂ እታ ምሳኻ ዘላ ኣደ ግን ከመይ ጌርካ ከም ትነብር ክትመክር ኣለዋ። መን ብዘየገድስ ኤርትራዊት ዓጽምን ደምን ዘለዋ ኣደ። ኤርትራዊ ዓጽምን ኣቦ ዘለዎ ኣቦ። እቲ ኣቦ ከም ኣቦ ክመኽሮ ኣለዎ። ሕራይ እቲ ምህራም ኣብ ዓድና ከም ድሌትካ ንጎረቤትካ ወዲ ሓውኻ እንዳሃረምካ ኢኻ ትዕብዮ። እሱ ትረፍ ደሓን። ንዓ ከመይ ኢልካ ትነብር ኣለኻ? እንታይ ደጋጥም ዘሎ? ከመይ ኣሎ ስድራ? ከመይ ይገብረ ኣሎ? ትኽእሎ ኣለኻ ዶ እዚ መነባብሮ? እንታይ ደጋጥም ዘሎ? ትመሃር ኣለኻ ዶ? ትሰርሕ ኣለኻ ዶ? እዚ ናይ ነፍሲ ወከፍ ኤርትራዊ ናይቶም ዓበይቲ ሕቶታት ክኸውን ኣሎ። ደቁ ሎሚ ትብል ግን ቋንቋ ኣላ። ደቁ ሎሚ፣ ደቁ ሎሚ፣ ደቁ ሎሚ ኣብዚ ዕድመ እዚ ደቂ 10 ዓመት ኣለዉ፣ ደቂ 20 ዓመት ኣለዉ። ንስኻ ኸኣ ከምኡ ኢኻ ሓሊፍካዮ። ንኡስ ዕድመ ኢና ክንብል ዘለና፣ ንእሽቶ ዕድመ፣ ዓበይቲ ዕድመ ኢና ክንፈላለ ግባና። ደቂ ሎሚ ዘረባ ሰብ ዘይሰምዑ፣ ደቂ ሎሚ ተዛሪብካዮም ዘይሰምዑ፣ ደቂ ሎሚ ምዒድካዮም ዘይሰምዑ፣ ኖ። ዋላ ደም ናይ ደቂ ቀደም ንኣሽቱ ከለኹም ስደት ዘይነበረ ንስደት ባዕልኹም ከይድኩም ወይ ከይድና ንበል። ስራሕ ደይለ ባዕልኻ ንስራሕ ከይድካ። ኣብቲ ዕድመ ደሎ። ትሎ ተፈጥራዊ ዕድመ እዩ። ኣብ ርሱን ዕድመ ዘሎ ዝኾነ ነገር ንስኻ ኣብቲ ከባቢኡ ደሎ ከናዲ ተፈጥራዊ ባህሪ። ይመስሎ ኸው ሰብ ሎሚ ስደት መፅኡ ኣርሒቕና ስለ ዝኸድና ናብ ፖለቲካ ገጾም ድጥምዙ ዝበሎ። መንግስቲ፣ መንግስቲ፣ መንግስቲ። ኣብዛ ገዛይ መንግስቲ የብለይ። ኣመሓዳሪ መንግስቲ ይብለይ። ኣላይ መንግስቲ ይብለይ። ኣፈራራሒ መንግስቲ ይብለይ። ሓጋዚ መንግስቲ ይብለይ። መንግስቲ ግደፍዎ፣ ካልእ ህይወት እዩ። ካብ መንግስቲ ዝወፀአ ብዛዕባ መንግስቲ ክዛረብ እንተገደፍናዮ ተመራፂ ይኸውን። ኣብቲ ማሕበራዊ ህይወትና ንእቶ፣ ኣብታ ናይ ውልቅና ሽግርን ኣብቲ ናይ ፍርቅና ራህዋን ንእቶ። መንግስቲ ትደልዎ ኣሎ፣ ይሕመቕ ይንፋዕ፣ እቶም ኣብኡ ዘለዉ ይሕመይዎ ይፅረፍዎ፣ እሳቶም ድልየቶም ክበሉ። ካብኡ እንድሕር ወፂና ኩሉ ንዕኡ ገዲፍና እንታይ ክንገብር ኣለና? ነቲ መውፅኢና እንድሕር ንፈልጥ ኮይና ኣብዚ ብኸመይ ንንበር? ምስ መን? ምስዞም ኣብዚ ዘለዉ ኣቦይን ኣደይ ገዲፍናዮም እኮ መፂና። ኣነ ኣደይ ረኽባ ድየ ሕጂ? ክንደይ ግን ኣዴታት ኣለዋ ነዚ ዘማኽራኒ ንዓይ። ኣቦታት ኣቦ ኣሎ ንድያ፣ ካብ ኣቦ ንላዕሊ ግን ኣብዚ ኣለዉ። ኣሕዋት ኣለዉ እኒኦም ኣብዚ ምሳይ። ካብ ኣሕዋት ንላዕሊ ግን ኣብዚ ኣለዉ። ኩሉ ግዜ እንተቐንየ ወይ ከይረኸብክዎ እንተቐንየ ዝናፍቖም ኣለዉ። ናይ ብሓቂ እየ ዝብለኩም። እዚኦም ባዕለይ ዘጥረኽዎም ኣሕዋት እዮም። ኣደይ ዝወለደትለይ ኣይኮኑን። ናይ ኣደይ እሶም ካልኦት እዮም። ባዕለይ ዘጥረኽዎም ዘፍቅረን፣ ዝሓልየሎም ዝሓልዩለይ፣ ዋጋ ዝኸፍለሎም ዝኸፍሉለይ። እዚ ባዕለይ ዘምጻኽዎ እዩ ወይ ንሳቶም ንዓይ ዝሃቡኒ እዩ? ንሰብ እንተኽቢርካ የኽብረካ እዩ፣ ንሰብ እንተፍቂርካ የፍቅረካ እዩ። እንተሓሊኻሉ ኸዓ ይሓልየልካ፣ እንተናፊቕካዮ ዋላ ብኣፍካ ሕማቕ ተዛረብ፣ ብውሽጥኻ ናፍቆ፣ ብውሽጢ ናፍቐካ እዩ። ተፈጥሮኣዊ ባህሪ እዩ እዚ። ወዲ ሰብ ናይ ምንባር ተኽእሎ ብውሽጥን ብደገን እዩ። ብውሽጥኻ እንዳፈተኻዮ ብኣፍካ ሕጂ ንኣብነት ሃ፣ እታ ከመይ ተጠቐም፣ ተመንቆስ፣ ተምሖ፣ እዚ ሕጂ ኣይኮነን እኮ፣ ኣቦታትና ከምኡ እዮም ዝብሉ። ተመንቆስ፣ ተምሖ፣ ተመንቀል፣ እዚ ኣብ ኣቦታትና፣ ግን ብውሽጢ ካልእ እዩ። ከምኡ ኢሎም ኣይጸልኦም። ስለምንታይ ዘይጸልኦም? ናይ ውሽጦም ስለ ዘይኮነ፣ ናይ ኣፎም እዩ። ሕጂ ኸዓ ንሕና ኣብዚ ናይ ኣፍ ንዘራረብ፣ ናይ ውሽጥና ግን ኣለና። ብውሽጢ ንዝኾነ ሰብ ክነፍቅሮ ኣለና። ብውሽጢ ንዝኾነ ሰብ ክንሓልየሉ ኣለና። ሕጂ ኣነስ ኩሉ ሻዕ እብለኩም እየ፣ ኣብዚ ቅድሜና ኣሎ፣ ደሓን ክነግረኩም ኣይደልን እየ። ልክዕ ከም ኣብ ዓድና ዘለና፣ ኣብ ሓደ መገሻ ተራኺብና ምስ ሓደ እያ። ልክዕ ዋላ ዘረብኡ፣ ዋላ ለውሃቱ፣ ዋላ ልግሱ፣ ኩሉ ከምቲ ናይ ዓድና። ዋላ ምስ ስድራ ቤተይ ከምኡ ኢለ እየ ዘዕልል። ልክዕ ናይ ዓድና ሰብኣይ ረኺበ መፂአ። ኣነ ኸዓ ብባህረይ ዓባይ ሰበይቲ ክዳን ዝተኸድነት፣ ዓቢ ሰብኣይ ክዳን ዝተኸድነ፣ ወይ ከዓ ኣያ እንድሕር ረኺበ ንዓደይ እየ ዝዝክር ኣነ። ከምኡ ለውሃት ዘለዎ። ኣይበልዕን እየ ትብል፣ ትበልዕ ኢኻ ከይፈተኻ። ኣይሰትን እየ፣ ከይፈተኻ ትሰቲ። እዚ ሕጂ ናይ ዓድና እዩ። ናይ ዓድና ኣብዚ ቅድሜና ኣሎ ዝያና ድሓነይ፣ ምናልባሽ ንግዚኡ ንዓቅቦ ድሓን ትሽሙ። እዚ ሕጂ እንታይ እዩ እንድሕር ኢልና፣ እቲ ተፈጥራዊ ምሳኻ ዝዓቢ ኣብ ውሽጥኻ ዘሎ ሓልዮት እዩ። ሕጂ እቲ ውሽጥኻ ዘሎ ሓልዮት እንታይ ይገብረልካ? ኩሉ ግዜ ኸዓ ከምኡ ሓላይ ሰብ ኢኻ ትኸውን። ትቐንእ ኢኻ እኮ፣ ቅዱስ ቅንኢ ኸዓ ክኸውን ኣሎ። ፈቃር ናይ ሰብ እንድሕር ሪኢኻ፣ ፈቃር ሰብ ኩን። ቀናእ ሰብ ኣይትኹን። ቀናእ ሰብ ተኾንካ ኸዓ ናይ ቅዱስ ቅንኢ እቲ ዝሓለፈሉ ስለ ዝሓለፈሉ ክተጓድሞ ኣይኮንካን። ከመይ ገይሩ ሓሊፉሉ ኢልካ ስኻ ቀኒእካ ኸዓ ንስራሕ ዘይትፈቱ ነበርካ ስራሕ ትፈቱ። ሕማቕ ሰብ ነበርካ ንፉዕ ትኸውን። ድኹም ሰብ ነበርካ ትርር ዝበልካ ሰብ ትኸውን። ኣብዚ ቅንኣት እንታይ ቅዱስ ቅንኢ ይበሃል። ኣብ ከምዚ ነዚ ኣጋጢምና ዘሎ ግን ንሕና ምናልባት ደፊእኻ ደፊእኻ ስቕ ኢልካ ኣይኮንካን ስኻ። መብዛሕትኡ ሕጂ እንድሕር ርኢና ኣብዚ ዋላ እቶም ሃገራውያን ኣነ ክስቶ ክስቶ ክብል ኣይደልን እየ። ግን ንሓደ ሰብ ኣብ ገምገም ዘሎ መሽካ ኣይተቕድፎን ኢኻ። እዚ ሃገራውነት ኣይኮነ፣ ንቕሓት ኣይኮነ፣ ክብርታት ናትና እውን ኣይኮነን ብጭራሽ። ተጋግዩ ኣርሞ። ስለ ዝተጋገና እንዲና ባሕርን መሃራን ሰጊርና ክንደይ ብሉፃን ሕሩያን እናኸፈልና መፂና። ኣይንዝክሮን ኢና ክንመፅእ ከለና ክንደይ ብሉፃን ሕሩያን ማይ እንዳበሉ ኮይና ገዲፍና መፂና። ማይ እንዳበሉ ሓዊ እንዳነደዱ ኩሊቶም እንዳተቐዱ ብፖለቲካዊ ደረጃ። እስኪ ንዘክሮ እዚ። ካብ ኩሊቶም ዝተቐዱ ኣምሊጥና፣ ካብ ባሕሪ ዝወሓጦም ድሒንና፣ ኣብዚስ እንታይ ንፅበ ንሕና ሕጂ? መሊስና ካልእ ጓህሪ ክንኣጉድ? መሊስና ካልእ ሓዊ ክንኣጉድ? በዓል ኣዴኻ፣ በዓል ኣዴኺ፣ ኖ። ባዕልኻ ትፈልጥ፣ ኖ። መን ክፈልጠለይ ደኣ ሓወይ እዩ ሓሊፉ። ኣብ ዓድና እኮ ሰብ ብለቓሕ እዩ ዝነብር። ኣብ ዓድና እኮ ብምትሕግጋዝ እዩ ሰብ ዝነብር። ኣብ ዓድና እኮ ጣይታ የብላን ኣደ እኮ ይጭነቕን እያ ጋሽ መፀ። ሰይና ትሕዝ ኣቢላ ከይድ ወደያ እንዳ እሞኻ ከይድካ እንዳ ሓቦኻ ወይ ካብቲ ጎረቤት ከይድካ ጣይታ ክንድዚ ጣይታ ሃብኒ በላ። ጣይታ እኮ ኢኻ ተሰኪምካ ተምፅእ፣ ስሩሕ ጣይታ። ስንኩት ቅጫ እኮ ኢኻ ተምፅእ። ድፈልሐ ፀባ እኮ ኢኻ ተምፅእ። ዝነቐጠ ቋንጣ ተቐጥቂጡ ዘሎ እኮ ኢኻ ተምፅእ። ኣጋሽ መፂኦምኻ እንድሕር ኮይኖም ዋላ ብህይወታ ደርሆ እንተዘየላ ጤል እንተዘየላ። እዚ እቲ ናትና ንዓና ዘዕበየና ባህሪ እዩ። መን እንተኢልካ ኸዓ ኩሉ ኤርትራዊ። እዚ ኤርትራዊ። እዚ ኤርትራዊ ናይ ፖለቲካ ንኸውን። መጋበርያ ፖለቲካ እኮ ብናፃ ናይ ኣውቶቡስ ስለ ዝቆረሱለይ ኣብ ድኾነ ክኸይድ ኣይደልን። ናይ መስተ ስለ ዝኸፈሉለይ ኣነ ኣብ ድኾነ ኣይከይድን እያ። ሓንቲ መትከል ክትህልወኒ ኣላ። ንሳ ኸዓ ኣነ መምፅኤ ይፈልጥ፣ ድኸዶ እፈልጥ፣ ድዛረቦ ኸዓ እፈልጥ። ፍቕሪ ምስ ኩሉ እዩ። ኣነ ምናልባት ሕጂ እዚኦም ኣብቲ ደገፍትን ተቃወምትን እንድሕር ኢልና ኣብቲ ናይ ፖለቲካ ሕልፍ ክንብሎ ከለና ኣይ ናይቲ ደጋፊ ኣይ ናይቲ ተቃዋሚ የለን። እንታይ ደኣ ሳክት ኣብዚ ናይ ጭራቕ ምራቕ ተዘይኮይኑ ሃገራዊ እዩ። ዋላ እቲ ዳውን ዳውን ዝብል ዘሎ እንታይ ይደልዩ? ለውጢ ደልዩ። እንታይ እዩ? ምናልባት ነዚ ዘሎ መንግስቲ ሰሪሕኻ ብላዕ ተዝበሎ ከይሰርሓኹ ከብልዓኒ ክእል ክብል ኣለዎ ሰብ ይደሊ ክህሉ ኸውን ምን ፈልጥ። ወይ ብድቅሰይ ኣባጊዕ ህበኒ፣ ኣጣል ህበኒ፣ ወርቂ ናይ ብሻ ህበኒ ይብል ኸውን ደልዩ። እሱ ግን ኣይኮነን። እቲ ብልዕሊኡ ዘሎ ኣጀንዳ ንሓውኻ ደጻልእ፣ ነዲኻ ደጻልእ፣ ምስ ኣሕዋትካ ደፈላለ ብዓሌት በውራጃ፣ እዚ ኣጀንዳ ናይ ፖለቲካ እዩ። ኣጀንዳ ምቅዋም ኣይኮነ፣ ኣጀንዳ ምድጋፍ ኣይኮነ። ክትድግፍ እንድሕር ኮንካ ንሓደ ስንፍ ድበለ ስእልካ ምጽእ ኣቢልካ ቁልቁል ኣፉ ትደፍኦ። እዚ እኮ ካብ ዓሌት ናይ ትግራይ ዘርኢ ኣለዎ። እዚኣ እኮ ከምዚኣ ምስ ክስቶ እኮ ትራኸብ እያ ቁልቁል ኣፋ። እዚ እኮ ከምዚ ኢሉ እዩ፣ ናይ ከምዚ እኮ እዩ ናይ ስመር ቁልቁል ኣፉ። እዚ ሃገራውነት ኣይኮነ። ነታ ትብላ ዘለኻ ሃገር ኣይኮነ፣ ውልቃዊ ጽልኢ ናትካ ኢኻ ትገልጽ ዘለኻ። ውልቃዊ ጽልኢ ናትካ ኢኻ ትገልጽ ዘለኻ። ንሃገር ከምኡ ጌርካ ኣይጽላእን። ንሃገር ቅድም ክተፍቅር እንድሕር ኮንካ ህዝባ ኢኻ ክተፍቅሮ ዘለካ። ብዘይ ህዝቢ ሃገር ዝበሃል የለን። ብዘይ ማይ ከዓ ባሕሪ ዝበሃል የለን። ሃገር እኮ ህዝቢ እያ ሒዛ ትነብር። ህዝባ እንተፍቂርካ ኢኻ ነታ ሃገር ተፍቅራ። ብዘይ ህዝቢ ሃገር ስለ ዘየላ ህዝቢ ሓዝ ቅድም። ህዝቢ ክፋቐር እንድሕር ዘይክእል ኮይኑ ግን ናበይ ገጽና ኢና ንኸይድ ዘለና? ኣነ ፖለቲካዊ ናይ ደጋፊ እየ፣ ኣነ ፖለቲካዊ ናይ ተቃዋሚ እየ ድብለኒ ሰብ ኣብዚ የለን። ዓበ ይንኣስ ተጋዳላይ እምበር ዋላ ገለ እምበር የለን። ዝኾነ ይኹን ፖለቲካዊ ሓይሊ ኣብዚ መራኸቢ ብዙሃን ዋላ ብጌጋ ኣነ ኣጋጢመና ኣይፈልጥን። ብጌጋ ዝኾነ ይኹን ንሕና ከም ኣክቲቪስት ትብሉና ትኾኑ፣ ካባይ ጀሚርካ ኣክቲቪስት ከም ዘይኮና ቅድሚ ሕጂ እውን እዛረብ እየ፣ ሕጂ እውን ኣክቲቪስት ይኮና። ኣክቲቪስት እንታይ ማለት እዩ? ነቲ ዘሎ ሪያሊቲ ፋክት ዝዛረብ ሰብ እዩ። ኣነ ጉድለት ናተይ ደኣምን እንድሕር ኮይነ፣ ንዝጠፍአ ዝመልስ እንድሕር ኮይነ፣ ንዝደኸመ ሓይሊ እንድሕር ዝውስኽ ኮይነ፣ ንዝተጋገየ እንድሕር ብሰላማዊ መገዲ ደዕርፍ ኮይነ፣ ንኸይጋገ ከዓ ደገፍ ፀግዒ ድህብ እንድሕር ኮይነ፣ ንኩሉ ብሓባር ዝጥምት እንድሕር ኮይነ ኣነ ኣክቲቪስት ይበሃል። ንዝጠፍአ እንዳደፋእኹ፣ እንዳደርበኹ፣ ንዑ እንዳቆተልኩ፣ እንዳቆንፀልኩ ናይ ኣክቲቪስት ስራሕ ኣይኮነን። ምናልባት ናይ ሕማቕ ሕማቕ ዕድል ኣጋጢሙ ወይ ናይ ፅቡቕ ሕማቕ ዕድል ኣጋጢሙ ኣብ ገለገለ ተተጀሚሩ፣ ኩሉ ተተጀሚሩ ዘሎ። ዋላ እቶም ተዛረብቲ ዝበዝሕ ስነ ኣእምራዊ ዝሰሓተ ሰብ ትዛረብ፣ ኣፈላላይ ትዛረብ። ደቂ ህግደፍ ፃዕዳ ትብል። ህግደፍ እንታይ ማለት እዩ? ንህግደፍ እፈልጦ እየ ድብል ብጫ ድዩ ቀጠልያ ዝፈልጦ ሰብ ኣሎ? የለን። ህግደፍ ዝበሃል ሰብ ሪኤ ድብለኒ ሰብ ኣሎ? የለን። እሞ ኣነ ኣክቲቪስት እየ፣ ከም ኣክቲቪስት ኮፍ ኢለ 4 ሰዓት እዛረብ እየ። ኣልዕል ኣቢልካ ውልቃዊ ጭንቀትካ ከተናግፍ ወይ ውልቃዊ ሽግርካ ኣስቂልካ ምስ ህዝብኻ ዓንገረር ክትብል ከም ናይ ዛርቲ ክትስዕስዕ ተዘይኮንካ ኣይትፈልጦን። ህግደፍ ሓደ መለኮታዊ ሓይሊ እዩ። እሱ ከዓ እንታይ እዩ ስነ ሓሳብ ህግደፍ? ህዝባዊ ግንባርን ንዲሞክራስን ፍትሕን። ፍትሒ ሃቦ ንሓደ፣ ዲሞክራሲ ሃቦ ንሓደ። ክቃወም ክድግፍ መሰል እዩ። ቅድም ኣብዚ እንድሕር ኮንካ ወይ ንህግደፍ ክትፀልኦ እንድሕር ኮንካ ካብኡ ዝበልፅ ሓሳብ ክህልወካ ኣሎ። ነቲ ሓሳብ ኢና ንብል ዘለና። ነቲ ሓሳብ ካብኡ ዝበልፅ ሓሳብ ክህልወካ እንድሕር ኮይኑ ቅድም ነዚ ፍለጦ። ጥራይ ደቂ ህግደፍ ፃዕዳ ትብል ተኾንካ እስኻ ንህግደፍ ኣይትፈልጦን ኢኻ። ንስኺ እውን ኣይትፈልጥዮን ኢኻ ንህግደፍ፣ ኣነ እውን ኣይፈልጦን እየ ንህግደፍ። ህግደፍ ማለት ሓደ ስነ ሓሳብ ውድብ እዩ፣ ሓደ ፓርቲ እዩ። እዚ ኣባልነት ካርዲ ክህልዎ ንኽእል እዩ። ኖርማል ኣባል ህግደፍ እየ እምበር ኣነ ህግደፍ ኣይኮንኩን፣ ኣባል እየ። ኣባል ቅድሚ ምዃነይ ኣባል ምስ ኮንኩ ከዓ እዚ ኣባልነት እዚ ንኩሉ ሓቆፍ ሓወይ ድብል እንድሕር ኮይኑ፣ ዝደኸመ እንድሕር ዝሕግዝ ኮይኑ፣ ንዝተጋገየ እንድሕር ዝእርም ኮይኑ፣ እዚ ህግደፍ እንድሕር ኢለ ኣነ ኣምነሉ፣ ብኡ ከዓ ከይደ ኣነ። ካብኡ እንድሕር ካልእ ኮይኑ ንዝተጋገየ ዝቐትል ዝሓርድ ተኮይኑ፣ ወይ ንዝሓመቐ ሰብ ኪድ ኣይንሃናን ኢኻ ኢሉ ካልእ ካናዳዊ ገዚኡ ዘምፅእ ወይ ጃፓን ስነ ሓሳብ እዚ ኣነ ድግፎ እንድሕር ኮይነ ናይ ውልቀይ እዩ። ኣይድግፎ እንድሕር ከምኡ ኮይኑ ከዓ ኣይደልየን። እዚ እንታይ እዩ? ኣነ ዝደሊ እንታይ? ኣነ ዲሞክራሲያዊ ዝኾነ ኣተሓሳስባ ደሊ። ክድግፍ እኽእል፣ ክቃወም እኽእል፣ መሰል ክወሃበኒ ኣለዎ። ኣብዚ እንድሕር ኣነ ዝኣምን ኮይነ ነቲ ህግደፍ ዝበሃል እውን ኣምነሉ ማለት እዩ። ነቲ ፍትሒ ዶ ዝበሃል ሓደ ደንበ ተቃውሞ ግን እንታይ ደንበ ተቃውሞ ዝበሃል የለን። ውድብ ዝበሃል ተዝህሉ ንዓና ምሓሸና። ምቅዋም ምስሓል እዩ። ምስሓል ስለ ዝኾነ ኣብቲ ሓደ ዶ ኾን ሓይሽ፣ ኣብቲ ሓደ ኾን ሓይሽ ምርጫ እዩ። ገረብ ኣይኮነን። ወዲ ሰብ ካብ ገረብ ብምንታይ እዩ ዝፈልጥ? ስለ ዝንቀሳቐስ ጥራይ። እምበር ህይወት ኣለዋ እታ ገረብ፣ ማይ ትሰቲ፣ መግቢ ትበልዕ፣ ዘድልያ ነገር። ንሕና ኩሉ ግዜ ግን ንሕና ካብኡ ዝፈልየና ነገር እንታይ? ንንቀሳቐስ ስለ ዝኾነ። ስለዚ ንንቀሳቐስ ከዓ ኣነ እዚ ውድብ እዚ ኣይኣመንኩሉን፣ ኣነ ነዚ ውድብ እዚ ከዓ ክኣምነሉ፣ ኣነ ነዚ ክድግፍ፣ ነዚ ክቃወም ካብ ገረብ ካብ ተኽሊ ዝፈልየኒ ነገር እዩ፣ ክንቀሳቐስ ኣለኒ። እዚ ግን ናይ ብሓቂ ኣነ ኣፍልጦ ክህልወኒ እንድሕር ኮይኑ ኣሕዋተይ እናፈተኹ፣ ኣሕዋተይ እናፈቐርኩ፣ ነቶም ዝጋገዩ ዘሎ ኣሕዋተይ ከዓ ትጋገዩ ኣለኹም፣ ትጋገ ኣለኹም፣ ኣነስ ከምዚ እዩ ዝመስለኒ፣ ኣነስ ከምዚ እዩ ዝመስለኒ እንዳበልና እንድሕር ኣብ ኩሉ ደየለ ሰብ ንኣብነት ንበሎ ኣብ ተቃዋማይ ኣሎ፣ ደጋፋይ ኣሎ፣ ኣነ ኣብ ኩሉ የለኹ እንድሕር ኢልካ ሰብ እንታይ ትብል? ውልቂ እዩ። ሃገራዊ መንነት ግን ኣሎ። ሃገራዊ መንነት ግን ኣለዎ። ንሃገራዊ መንነት ሕዲጉ ካልእ ሃገራዊ መንነት ክዕድሎ ዝኽእል ዝኾነ ይኹን ባእታ ሓይሊ የለን። ዝኾነ ይኹን ሃገራዊ መንነት ተኸሊኡ ዝበሃል ኣብ ዓለም ሙሉእ ተራእዩ ተሰሚዑ ይፈልጥ። ኢላ ሃገር ዝሸጠ ብገበን ዝሕተት። ዋላ እቲ ንህይወት ዝፍረድ ንበሎ በደል በዲሉ ንሕልፈት ዝፍረድ ሃገራዊ መንነት ኣሎ። ኣብ ኣሜሪካ እንድሕር ኣነ ንሕልፈት ተፈሪደ ሃገራዊ መንነተይ ግን ኤርትራዊ እያ። ኣብ ኤርትራ ንሕልፈት እንድሕር ተፈሪደ ሃገራዊ መንነተይ ግን ኤርትራዊ፣ ንዓይ ድሕድገኒ ሓይሊ የለን። ዝኾነ ይኹን መለኮታዊ ሓይሊ የለን። ሃገራዊ መንነት ናይ በይነይ ኮይነ ዝወስዶ፣ ኣነ ህግደፍ እየ ኢለ እንድሕር ዝዛረብ ኮይነ፣ እቲ ካልእ ከዓ ኣይምልከቶን እዩ እንድሕር ኢልና፣ ዋ፣ መዛ ንቕሓት ዘይኮነ። እዚ ከዓ እዩ እቲ ንዓና ደፈላለየና ዘሎ። ኣብ ደይ ደለይዎ እቶም መንእሰያትና ዝኸዱ ዘለዉ፣ ኣብ ደይ ይፈልጥዎ ገሃንም ዝኣትዉ ዘለዉ፣ ኣብ ደይ ወፅዎ ዓዘቕቲ ዝኣትዉ ዘለዉ። እዚ እቲ ናይ መንእሰያትና ካብ ኩላህና እንተ ካብ ደጋፊ እንተ ካብ ተቃዋሚ ዝበሃል ፍልጠት ዝበሃል የለን። ንኹሉ ኢለ ኣይኮንኩን ኣነ። መብዛሕትኡ እቲ ሰብ ኣብ ገምገም ዘሎ እንድሕር ተጽድፎ ኾንካ፣ ኣብ ገምገም ዘሎ ኣጽዲፍካ ኸ ንመን ኢኻ ክትትክኣሉ? ንስኻ እኮ ብጻይካ እዩ። ሓውኻ እኮ እዩ። ሓውኻ ኣጥፊእኻስ ንመን ኢኻ ጓና? ጓና ፈትየልካ ሓውኻ ኣይተቃልሎን ኢኻ። ጓና ፈትየልካ ኸኣ ነቲ ጓና ነቲ ሓውኻ ዘለዎ ባይታ መንነት ሕዲግካ ኸኣ ነቲ ጸላኢኻ ኣይትቦን ኢኻ። ብዝኾነ ይኹን መዐቀንኻ የለን ኣብ ዓለም። ስለዚ ሕጂ ንሕና ነዚ ኩሉ ዝንብሎ ዘለና መጋበርያታት፣ ነዚ ኩሉ ዝንብሎ ዘለና ሕጂ መጀመርያ እቲ መጋበርያ ኩሉ ግዜ ኣብ ከምዚ ዓዘቕቲ ኣትሞ ምስ ሞቱ ጣዕ ኣቢልካ ሪፕ ኩስቶ መይቱ ኢልካ ኣዋፅኡልና ገንዘብና። ኣብ ከምኡ ይኮንና ንኣቱ። ከሎ ጋና ከይሞተ ሓወይ ሓብተይ ክንበሃል ኣለና። ኩሉ ሰብ ኣይነብርን እዩ ኣብዛ ዓለም። ብፍቕሪ እንተሎ ስጋብ ዘሎ ግን ሓደ ትዕድልቲ ጸጋ ናይ ተፈጥሮኣዊ ኣምላኽ ኩሉ ሰብ ኣብ ዘለዎ ካብ ጭንቀት ክገላገል፣ ካብ መከራ ክገላገል፣ ብጭንቀት ዝፍታሕ ሽግር ስለ ዘየለ ንሽግሩ ከመይ ይፈትሕ እንታይ ይገብር ከኣ እሂን ምሂን ይበሃለሉ ሓደ ዓቢ መደብ ኣዳሊና ንብል ዘለና ንኸምዚ ንኽንፈትሕ ማለት እዩ። ብዘይጠቅም ሰብ ህይወቱ ከጥፍእ ክሕነቕ እየ እንተኢሉ ንምንታይ ድሕነቕ ዘሎ? እንታይ እቲ ዝሕንቆ ዘሎ? እንታይ እቲ ሽግር? መምክን ትፈትዎ ሰበይቲ መምፅኢ ዓቕሚ ስኢኑ ይኸውን። ኣብ ክንዲ ንዑ ኣዋፂና ገለ ነገር ፍታሕ ንገብረሉ ምስ ሞተ ምስ ተሓንቀ ንዑ ኣዋፂና ኸዓ ንዓዲ ንሰደሉ። እዚ ንቕሓት ኣይኮነን። እዚ ገዛ ርእሱ እዚ ሓገዝ ዋላ ተፈጥሯዊ ባህርና ደኣ ኹን እምበር ብእግዚኣብሔር ዘይመተ ምስ ሞተ ዳም ዳም ምባል እዚ ናትና ሕምቀት ናትና ስንፍና። ክጠፍእ ዘይግብኦ ህይወት ክጠፍእ እንድሕር ርኢና እዚ ሕጂ ምስ ሞተ መንግስተ ሰማይ ዋርስካ እስኻስ ከም ዝግበርካ ኣብ ገነት ክቐመልካ እሞ ከምዚኣ ጌርና ኣለና እሞ ኣብዛ ሊንክ እዚኣ ሓጉዝና ከምዚኣ ጌርና ኣለና ረሲኡ ንምስዳድ ናብ ኣዲኡ ኣዲኡ እንታይ ኢኻ ክትገብረላ? ከሎ ጋና ሽግር ንኣብነት ሰብ ዘጋጢሞ ክኸውን ይኽእል። ኣደይ ቡን ኢላቶ ስኢንላ ክኸውን ይኽእል። ኣብዚ ናትና ማሕበራዊ ህይወት ግን ተኣኪብና ከካ 50 ሳንቲም 5 ሳንቲም እንድሕር ንዕኡ ነዚ ከምዚ ዓይነት ሽግር ኣጋጢሞ ዘሎ ሓውና ሓብትና እንተሓጊዝና ካብ ሞት ድሒኑ ኣሎ። እሱ እዩ እቲ ሓገዝ ዝበሃል። ምስ ሞተ ስለ ዝሓገዝካ ስለ ዝገበርካ ኣይኮን። ኣነ ኣቦይ ኣደይ ወይ ኣቦኹም ኣዴኹም ከሎ እንተዘይተመሪቕና ከሎ እንተዘይሓጊዝና ምስ ሞተ ዘይተኣደነ ኣብ ዑር ስብሓት ኣብ ዑር ሓሪድካ ተስካር ጌርካ ኣቦ ኢልካ ጸሊም ተኸዲንካ ወየ ዋይ እዚ ኣነ ኣብ ህይወተይ ሙሉእ ሓሊመ እውን ኣይፈልጥን። ዝገርመኩም ዝኾነ ሰብ ቅድም ከሎ ኢኻ ንስኻ ክብሪ ትህብ። ኣቦኻ ኣዴኻ እንተኽቢርካዮ ሓውኻ ከሎ እንተኣሊኻዮ ወይ ኣለካ ነቦኻ ነዴኻ ሰለስተ ባኒ እንድሕር ትበልዕ ኮንካ ባንን ፈረቓን ንዓኻ ባንን ፈረቓን ነቲ ዝኣረገ ኣቦኻ ኣዴኻ ሽዑ ሞይቱ ዕድመ ኣኺሉ ሽዑ ጸሊም ኣይክደን ዋላ ተኾርምየ ሰለስተ መዓልቲ ካብ ስራሕ ኣይበኩርን እያ። እንታይ ኣለኒ በኩር ክሳብ ዘሎ ሕልናይ ኣነ ሃብታም እየ። ብሕልናይ እንድሕር ኣልዮ ኩላህና ኻ ከምኡ እንድሕር ኣሊና ስድራ ቤትና ኩላህና ኻ ኣሕዋትና እንድሕር ከምኡ ተኸናኺንና እንታይ ኣለና ደም ክድሓን። እዚኦም ግን ዕሸል ቆልዑት እዮም ጠፍኡ ዘለዉ ብሰንኪ ዘይጠቅም ነገር ተሓኒቑ ዝሰብ መውት ንኩሉ ባሕርን ሰሃራን ሰጊሩ ተሓኒቑ መውት። ሕጂ ሓደ ኢና ንዛረብ ዘለና። ክንደይ እዮም ግን ዘለዉ ተሓኒቖም ጥራሕ ዘይኮኑ ካብ ፖለሳ ጸዲፎም ገለ በረኪና ሰትዮም ገለ ኣብ ባሕሪ ጥሒሎም ገለ ኣብ ባቡር ኣትዮም ገለ ብኻራ ተሓራሪዶም ክንደይ ሰብ እዩ ሬሳ ድኸይድ ዘሎ ንኤርትራ። እስኪ ንውፃእ ካብቲ ናይ ፖለቲካ ኩላና እስኪ ሓፍ ኢልና እንተስእ ኣብዚ ናይ ፍቕሪ መኣዲ ንእቶ። ብዛዕባ ሃገር ምዝራብ ሃገር ግደፉ። ብዛዕባ ምድጋፍ ንግደፍ። ንሕና ሓደ ኣካል ኢና፣ ሓደ ተምሳል ኢና፣ ሓደ ስድራ ቤት ኢና። ዝኾነ ኤርትራዊ መንነት ዘለዎ ኤርትራዊ ዋጋ ክንከፍለሉ ብህይወት ከለና ጥራይ ኢና። ንኽእል እንተለና ዝተጨነቐ ክሸገር ሓውና ብህይወት ከሎ ሓለፈ ዋፂና እዚ ይፅኢልካ ንሕና ንዓና ባህልና ስለ ዝኾነ ባህ ክብላ ድባ ፅባሓላ ዝበሃል ኣሎ። ባህ ክብሎም እንተዘይኮይኖም እዚ ኣይኮነን እቲ ሓቂ። ናብ ምሕናቕ ዘብፅሖ ወይ ዘብፅሓ፣ ናብ ምጥሓል ዘብፅሖ ወይ ዘብፅሓ፣ ናብ ምቕታል በረኪና ምስታይ ወይ ናብ ምሕራድ ደብፅሖ ወይ ደብፅሓ፣ እዚ ቅድም ኩሉ ጋና ክንፈትሓሉ ዝግበኣና ሽግራት ባዕልና ኢና ዋናታቱ። መን? ኩላህና ስድራ ቤት ኤሪትራውያን። ኣብ ጎረቤት ዘለኺ ዓባይ፣ ኣብ ጎረቤት ዘለኻ ዓቢ ከም ዓቢ ኣቦ ኣያ ክትበሃል እንድሕር ኮንካ ናይ ኣቦ ናይ ኣየ ጥራይ ክትሰርሕ ዘለካ። መን ዝኾነ ይኹን ኤርትራዊ ኣቦይ ከም ዝብለካ ርግጸኛ እየ። ወደይ በልዮ ኣደይ ከም ዝብለካ ርግጸኛ እየ። እዞም ደቁሎም ኢልካ ምንጻል ስድራ ቤትና ግን እዚ ጌጋ። ደቂ ሎሚ፣ ደቂ ሎሚ፣ ደቂ ሎሚ ኣይሰምዑን እዮም፣ ደቂ ሎሚ ከምዚኦም፣ ደቂ ሎሚ ከምዚኦም፣ ዋይ እዚኦም ናይ ባሕሪ ዳ፣ እዚኦም ናይ ከም፣ ኖ፣ ኖ። ከምታ ንስኻ ዝዓበኻያ፣ ከምታ ንስኻ ዝነበርካያ፣ እታ ንእስነት እያ ከምኡ ትገብር ዘላ እምበር፣ ኤርትራዊት ኣደ ሓድሽ በቑሊ ኣይወቐለትን። ኤርትራዊት ሓድሽ በቑሊ ኣይበቑለትን። ማህፀን ኤርትራዊት ኣደ ሓንሳእ ምስ ኣብቆለት ዘይቅየር። ዘይቅየር።